ሕራይ ዝኸበርኩም ተኸታተልትና፣ ሎማዓንቲ ድማ ቃዛ ሸው ደይተምፅኦ የብላን። ነዛ ዓብዪ ኣርቲስት ወዲ ሕፎሮም ሒዛትልና መፅያ ኣላ። ምስኡ ምዝርራብ ክፀንሕ እዩ። ብጋህዲ ምዝርራብ፣ ከም ኣዕሩኽቲ ምዝርራብ እዩ። ምትሕብባእ፣ ምትሕፍፋር፣ ምትሕንናኽ ስለ ደየለ ክነዕልል ኢና። ኣርቲስት ፍጹም ሕፎሮም፣ ዕድሜና ኣኽቢርካ ናብ ስቱድዮና መጺኻ፣ ማለት እዚኣ ስቱድዮይ መደቀሲተይ ገሊኣ፣ ናብ ስቱድዮና መጺኻ፣ ተመክሮኻ ንህዝቢ ከተካፍል ፍቓደኛ ስለ ዝኾንካ፣ ብሽመይ ብሽም ተዓዘብተይን ብልብ ብልብ ገይረ የመስግነካ ዝዓርከይ። ዝክብሎሞ ፈጣሪ ንፈጣሪየይ ስሪኺ። ኣታ መን ኢታ? ኣታ ታዋይ ደፋሪት ወሊዑ። ወደይ ይቕሬታ፣ ወዲ ሕፎሮም ሓወይ፣ ስቱድዮን መደቀሲየን ሓደ ኮይኑ እዩ። ይቕሬታ፣ ቀጥታ ናብ ሕቶና ክንኣቱ። መቸም ወዲ ሕፎሮም ካብ ትኣቱ ናብዚ ኣርት ወይ ተዋሳኣይ ካብ ትኸውን ነዊሕ ግዜ ኮይኑ እዩ። ሕጅስ፣ መዓስ ኢኻ ኣቲኻ ወይ መዓስ ጀሚርካዮ? ብህፃነይ ከለኹ ብቆልዓይ። እሞ መዓስ እየ እኮ እየ ድብለካ ዘለኹ። መዓስ ጀሚርካዮ? ኣታ ንስኻ ዲኻ ክትደርፍ ደለኻ? ኣነ ኸኣ ኣብ ውሽጢ ገዛ ዓጨጭ። ደሓን፣ ደሓን፣ ብኽንደይ ዓመተ ምህረት እዩ ጥራይ መልሰለይ። ዋላ ቆልዓ ኩን ዋላ ዓቢ ኩን ነይሩ እዩ። ዓመተ ምህረት እየ ኸኣ ሓቲተካ። ወዲ ሕፎሮም ዓርከይ፣ እዚ እኮ ስራሕ እዩ። ጥሙር 100 ዓመት ወዳ ሓደ ዘመን። 100 ዓመት ገይረ ትብለኒ ኣለኻ፣ ደሓን ብኡ ኣሕሊፍናዮ ኣለና። ክቡራት ተኸታተል፣ ሓደ 100 ዓመት ገይረ ኣለኹ ይብል ኣሎ ፍጹም ሕፎሮም። ንተዓዛባይ ገዲፈዮ ኣለኹ ኣነ። ማለተይ እኮ ናብዚ ዓዲ እዚ ክትኣቱ፣ ናብዚ ጥበብ እዚ ክትኣቱ ዘተባብዐካ ወይ ዝሓገዘካ ሰብ ተሎ። መሓዙተይ፣ መሓዙተይ። ሕራይ ክቡራት ተኸታተልትና፣ ዕላልና ቀጻሊ እዩ ዘሎ። ሕራይ ፍጹም ሕፎሮም፣ ስነ ጥበብ ንዓኻ ብምንታይ ክትገልጾ ትኽእል ወይ እንታይ እዩ? ሰማይ፣ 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 ሰማይ። ማለት እንታይ እሞ፣ ሰማይ ላዕሊ ኣሎ፣ ኮኾብ ኣሎ፣ ገለ ኣሎ፣ ግለጸልና እባ ወዲ ሕፎሮም ጽቡቅ ጌርካ። ኣሃ፣ ህይወትካ ማለት እዩ ስነ ጥበብ ንዓኻ። ጽቡቅ። ካብ ስነ ጥበብ ዝረኸብካዮ ኣታዊታት ወይ ብዓይኒ ረብሓ ክትሪኦ ከለኻ መኽሰብ ረኺብካሉ ዶ ትኸውን? ዋላ ይከሰብ። እዋ፣ እንታይ ትዛረብ ኣለኻ እታ? ሓደ ዓቢ ኣርቲስት ኢኻ። እዋ፣ ካብ ትጅምር ጥራይ ነዊሕ ኮይኑ እዩ ወዲ ሕፎሮም ዓርከይ። ዶስ ዋላ ተኸታተልቲ የብልካን፣ ቪየርስ የብልካን ድዩ ብዙሓት? ዝያዳ፣ ዝያዳ፣ ዝያዳ ሚልዮን፣ ዝያዳ፣ ዝያዳ፣ ዝያዳ። ኣነ ዋላ እኮ እየ ድብለካ ዘለኹ። ካብቲ ድኣቱ ኣታዊ ወይ ድማ ትሰርሖ ስርሓት ትኽፈሎ ክፍሊት ማለተይ እኮ እየ። እዚ ኩሉ ደኺምካ፣ እዚ ኩሉ ጽዒርካ ደኣ እሞ እንታይ ረብሓ ኣለካ ቁሩብ ወይ እንታይ ኢኻ ትረብሐሉ ደኣ? እንታይ ዘረብኡ እዩ እዚ? ጥራይ ይሃሎ እምበር ሂቡኒ ጥዕና ኣነስ ናበለ። ደሓን፣ እዛ መልሲ ናይ ኩላትኩም ኣርቲስት እንድያ። ግን ኣርቲስት ፍጹም፣ ኣርቲስት ተደይትኸውን እንታይ ምኾንካ ኔርካ ትብል? ነፋሒቶ! ኣታ ወዲ ሕፎሮም እንታይ ኮንካ ኢኻ ደይከውን ትዛረብ? ከመይ ኢልካ ኢኻ ነፋሒቶ ትኸውን? እግረይ ምለዋወጥዎ። ኣታ እንታይ ኢኻ ወደይ ደይከውን ትምልሰና? ቁም ነገር እንዶ መልሰልና፣ ተኸታተልቲ ርኢና ኣለዉ። ከመይ ኢልካ ኢኻ ነፋሒቶ ትኸውን? ኣይ፣ ኣይትጠራጠሪ፣ መንበኣይ፣ ኩሉ እየ ዘማልእ፣ ስራሕ ሰብኣይ። ሕቶና ቀጻሊ እዩ። ጽቡቅ ከም ዘለና ተስፋ ገብር። ፍጹም ሕፎሮም፣ ኣርቲስት ወዲ ሕፎሮም፣ ካብ ስነ ጥበብ ምፍላይ ንዓኻ እንታይ እዩ? ወይ ቀንዛዩ፣ ኣይ፣ ኣይ፣ ወይ ቀንዛዩ፣ ኣይ፣ ቀንዛዩ፣ ወይ፣ ወይ ቀንዛዩ። እወ፣ እንታይ ደየ ድብለካ ዘለኹ መሲልካ ወዲ ሕፎሮም ሓወይ? ተፈሊኻ ኣለኻ ተትብሉኻ ከ እኮ እየ ድብለካ ዘለኹ። ዘይነጻጸል ከም ተኽሊ ኣላንቲ። ባባባባባባ። ክትምልሰለይ ኣይከኣልካን። ደሓን። ካብዘን ኩለን ፊልምታትካ ዝሰራሕካየን መቸም ኣብ ኣስመራ፣ ኣብ ኤርትራ ብሓፈሻ ማለት እዩ፣ ኣብዚ ኣብ ዝተፈላለየ ቦታ ብዙሕ ፊልምታት፣ ኮሜዲታት ሰሪሕካ ኢኻ። ካብ ኩለን እስከ ብፍሉይ ትሪኣ ተላ? እሞ ካብ ኩለን ሓንቲ ማለትሲ ካብ ስራሓትካስ ሓንቲ ከም ገለ ትዝክራ ወይ ደስ ትብለካ ኣላ ግድን። ካብዘን ኩለን ወላ ሓንቲ ደስ ትብለካ የለን? ኩሉ፣ ኩሉ። ኣሃ፣ ኩሉ ብማዕረ ኢኻ ትሪኦ ማለት እዩ። ሕራይ፣ ሕቶና ቀጻሊ እዩ። ናብዚ ደረጃ እዚ ወይ ናብዚ ዓወት እዚ ከመይ ኢልካ በጺሕካ? ተጸሚመ፣ ተዓጊሰ። ኦ፣ ቤላ፣ ምጽማም ጽቡቕ እዩ። ምጽማም ኣብ ኩሉ እዩ ጽቡቕ ዝዓርከይ መዓረይ። ስነ ጥበብ ሃገርና፣ ብፍላይ ድማ ፊልምታት ሃገርና፣ ኣብዚ ግዜ እዚ ይዓቢ ኣሎ ዶ ትብል? ወይ ምዕባለታት ወሲኹ ዶ ትብል? ከም እግርን ከበሮን በበይኑ እናኸደ። ኦኬ፣ መልስኻ ንዓይ ዋላ እዩ ድገርመኒ ደሎ። እንታይ ማለት እዩ? ፍቕርና ሞይቱ። ሕራይ ፍጹም ሕፈሮም፣ ኣብ ኤርትራ ካብ ድፈሪ ድነበረ ፊልምታትን፣ ካብ ኤርትራ ወጻኢ ኣብዚ ክኸውን ይኽእል እዩ፣ ኣብ ዩጋንዳ ክኸውን ይኽእል እዩ፣ ኣብ ተፈላለየ ኮታ ኣብ ኩሉ ኩርናዓት ዓለም ደሎ፣ ብጽፈት ወይ ብብቕዓት ፍልልይ ኣለዎ ዶ ትብል? ካብ መሬት ናብ ሰማይ ክንዲ ዘሎ ርሕቀት፣ ከም ናይ ውቅያኖስ፣ ከም ናይ ባሕሪ ዕምቆት። ገለ ገለ ካብ መቕርብካ ዕላላት እሰምዕ ኣለኹ። እዚ ድማ ብናጻ ኮንካ ምርድዳእ ስለ ዝኾነ ጸገም ዝበሃል የብሉን። ዝተሰምዐኒ ክሓተካ ክትምልሰለይ፣ ካልኦት ካባናትካ ክመሃሩ እየ እደሊ። ከም ዝፍለጥ ስደት ንዓና ዝሓቋቑፈና ቦታ እዩ ማለት እዩ። ኣብ ስደት ዘለዉ ስነ ጥበባውያን ሃገርና እውን ይተሓቋቆፉ፣ ይተሓጋገዙ እዮም። ማዕረ ብሕቡእ ዝሕግዙ ሰባት እፈልጥ እየ ኣነ። እሱ ባህልና እዩ። ተረዲእካ? እዚኦም ሕጂ፣ ስደት ዝሓቆፈና ኣርቲስት ክገብሩና ዝኸኣሉ ሓደ እዮም። ግን ክንጸሪ ስለ ደለና፣ ንስኻ እንታይ ሰሚዐልካ ነይረ መሲልካ ወዲ ሕፊ ሓወይ? ምስ ሓደሽቲ ተዋሳእቲ ኣይሰርሕን እየ። መን እዮም ዝሰርሑ እቶም ተዋሳእቲ ምሳይ ትብል ኣብ ስራሕ ተሓተትካሉ። ሕጂ ከም ንፈልጦ ኣርት ድማ ምትሕግጋዝ እዩ። እስኻ ንባዕልኻ እታ ዝጀመርካላ ግዜ ቅድሜኻ ዝነበሩ ሰባት ከም ዘጀመሩኻ ፍሉጥ እዩ። ሕጂ ስለምንታይ ናይዞም ቅድሜኻ ዝነበሩ ሰባት ኢዶም ትሰብሮም? ወይ ንምንታይ ይከሓድ? ጥልመት፣ ክሕደት፣ ጥልመት፣ ክሕደት፣ ጥልመት። ዝገርም ነገር እዩ ብሓቂ። ርስዕ በቃ ጥልም። ፊልምስ ናይ ሓባር ውፅኢት፣ ናይ ሓባር ድኻም፣ ናይ ሓባር ክእለት ብሓደ ተጠርኒፉ እዩ ጽብቕ። ምስ መን ደኣ እሞ ክትሰርሕ ደሊኻ? ናይ ቀደም ዓርከይ። ፍጹም ሕፈሮም ሓወይ፣ ሕጂ ካብ ምቅርራብ ዝበዝሐ ናጻ ኮይንና ክነዕልል ገለ ገለ እዩ እቲ መደብ። ሕጂ ኣብ መጀመርታ ኣብ ዝኾነ ኣርቲስት ወይ ኣብ ዝኾነ ዓምዲ፣ ኣብቲ ሞያስ ኣብ ዝኾነ ዓምዲ ዘሎ ሰብ፣ ኣብ ኣቆጻጽራ ሰዓት ብፍላይ ቁሩብ ክፍለጥ ብጀመረ፣ ንፉዕ ኣይኮነን ወይ ቆጸራ ጠሊም እዩ ገለ መለታት። ስለዚ ነዚ እንታይ ትብሎ? ነብስኻ ምርሳዕ። እስኻ እውን ገለ ገለ ሰባት ከም ድብልዎ ኣብ ቆጸራ ትጠልም ኢኻ፣ ኣብ ስራሕ ትዕቢት ተርኢ ኢኻ ብሉኻ እዮም። ፕሮፊክስ ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ፣ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ፣ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። ሕራይ ፋጭ ሓወይ፣ ዝገርም መደብ እዩ ነይሩ። በቃ፣ ከምዚ ሰሚዐን ርእየን ኣይፈልጥን እየ ኣነ። እንታይ ክብለካ ደልየ መሲልካ፣ ኣይትጽልኣዮ፣ ካብ ተዓዘብቲ ድመጸኒ ርእይቶታት እዩ እዚ። ገለ ገለ ሰባት እንታይ ይብሉ መሲልካ፣ ወዲ ሕፎሮምሲ ፊልም ካብ ድጅምር ወይ ኣብዚ ኣርቲስት ዓለም ካብ ዝኣቱ መቕሩብካ ማለት እዩ፣ ሰላምታ ይኽልክለና ኣሎ፣ ይዕበ እዩ። እንታይ እዩ እቲ ሚስጥር? ሕጂ ካባኻ ክሰምዕዎ ስለ ደለዎም ንሶም ዝሓተቱኒ ከኣ ግድን ክገብር ስለ ደለኒ እዩ። ትምክሕተኛ ወዳቐይ እዩ። እሞ ንምንታይ? ኣርቲ ካብ ኣምላኽ እንዲ ድመጽእ፣ ኣርቲስት ከኣ ናይ ህዝቢ እዩ። ንምንታይ እዩ ክምካሕ ወይ ሰላም ደይብል? ዝገርም እዩ። ንምንታይ ኢኻ ግን ኣብ ሓደ ስራሕ እንዳጀመርካ ከለኻ፣ ማለት ኣብ ሓደ ስራሕ ድሕር ሒዝካ፣ ካልኣይ ስራሕ ደመጺካስ ኣይሰርሕን እየ ትብል? እዚ እውን ሰሚዐ እየ። እዚ ግን ንምንታይ ምኽንያት ትብሎ? ዘለና ኣኽለና። ሕራይ ፍጹም። ፍጹም ሕፈሮም፣ ወዲ ሕፈሮም፣ ኣርቲስት ናይ ህዝቢ እዩ። እዚ ክንሰምዖ ዝቐነና ኣብዚ ሰሙን እዚ እውን ጽቡቕ፣ ደስ ዝብል ነገር እዩ። ማለት ንድኹም ሰብ፣ ንጥዕና ዘይብሉ ምትሕግጋዝ ናይ ሓባር ናይ እዚ ህዝብስ መግለጺ ወይ መለለዪ እዩ። ኣርቲስት እውን ኣብ ጎኒ ህዝቦም ኮይኖም ዝገበርዎ ተሳትፎ ቀሊል ኣይኮነን። ብዛዕባ እዚ እንታይ ትብል? ቃንዛ ህዝቢ ቃንዝኡ። ጽቡቕ ነገር እዩ፣ ጽቡቕ ምትሕግጋዝ መንፈስ እዩ። ብጣዕሚ ኢና ተሓጒስና። ግን ወዲ ሕፈሮም ዓርከይ፣ ሶሪ፣ ይቕሬታ እሞ ባህርያትካ ጽቡቕ ገይረ ስለ ዝፈልጣ እየ። እንታይ ኾንካ ንስኻኸ? ንስኻኸ ቁሩብ ካብ ከምዚ ናይ ሰብ ጸሊካስ ትሕግዝ ዶ? 10 ካብ 100። ዋው፣ ዋው፣ ብዙሕ እዩ፣ ብዙሕ። 10 ካብ 100። ጽቡቕ፣ ጽቡቕ ተበግሶ እዩ። ደሓን ኣብ ዝመጽእ ዓመት 20፣ 30 እንዳበልና ከነማዕብሎ ኢና ዝዓርከይ ማዕረይ። እስኻ ከም ዓቢ ስነ ጥበበኛ መጠን በዚ ጉዳይ እዚ ቁሩብ እንታይ ይስምዓካ? ነብር ኣለኹ ንብዓተይ ቋጺረ፣ ብግብርኺ ብዙሓት ዘርጺረ። ኖ፣ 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 ደሓን፣ ደሓን፣ ኣይትንባዕ፣ ኣይትንባዕ ዝዓርከይ፣ ንብዓት ኣየድልይን እዩ። ነዚ ሽግር እዚ ንምፍታሕ ከኒ ከም ተበገስካ ሓደ ግዜ ሰሚዐ ነይረ፣ ናይ ሎሚ ከባቢ ዓመት ይኸውን። ኣብ ሓደ ቦታ ከምዚ እዚ ሽግር ንምፍታሕሲ፣ ወይ ተኣኪብና ወይ ዝኾነ ጻዕሪ ክገብር ከም ዝበልካ ሰሚዐ ነይረ። እዚ እንታይ ፍረ ተረኺቡሉ? ነዊሕ ከይከድኩ ደኺመ። ይሄ ንምንታይ? እንታይ እዋንካ ደኣ ትርብርብ እሞኒ? ማለት እዚ ጉዳይስ ብዕቱብ ኣይሓዝካዮን ማለት እዩ። እንታይ እዩ እቲ ጸገም? ዓቕሊ ጽበት ኮይኑኒ፣ ኣይከኣልኩን ንበይነይ። ይህ ካልእ ሓጋዚ ነበረካ እንዲ ወይ ነዚ ነገር እዚ ዝቃወሞ ኣይነበረን? እሞ ንሓዋሩ ደኣ እንታይ ክኸውን? እንታይ እዩ እቲ ጉዳይ? እቲ መፍትሕስ እንታይ ክኸውን? ከምዚ ኢልካስ ናብራ ኣይኮነን። ግን ገለ ገለ ሰባት ክዛረቡ ከለዉ ዋላ እስኻ ቆጸራ ከም ትጠልም ሰሚዐ ነይረ። መን እዩ እታ፣ መን እዩ እታ፣ መን ኣይትሕረቕ እባ። እዚ ወረ ሰብ ክኸውን ይኽእል እንዲ፣ ግን ነዚ ከምዚታት ሽግር ንምፍታሕሲ እንታይ ተገበርና ሓይሽ ትብል? ንከባበር፣ ንከባበር። ካብኡ ዝገደደ ኸኣ እንታይ ኣሎ መሲልካ? ናይ ሰብ ስራሕ ወሲድካ፣ ብሽምካ ጌርካ ወይ ኣርእስቲ ቀይርካ ምስራሕ ኣሎ። ብዛዕባ እዚ እንታይ ክንብል ይግበአና? ገበን እዩ፣ ገበን፣ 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 ገበን። ብገበን ከይትሓቶም እሞ፣ እቲ ኣርእስቲ ናብ ሽሙ ቀይሮም ብሽሞም እዮም ዝዝርግሕዎ። ስለዚ ከመይ ጌርካ ኢኻ ክትሓቶም ብገበን? ፈጣሪ ኣሎ ምሳይ። ሌባ ደኣ እሞ ብዛዕባ ፈጣሪ ይሓስብ ዶ ትብሎ ኢኻ? ክሓስብ ኣለዎ። ኦኬ፣ በዚ ካይዳ እዚ ተኾይኑ ኣብ ስራሕና ብዙሕ ጥንቃቐ ክሓተና እዩ ማለት እዩ። ንስኻኸ ተገመትካዮ፣ ሓወይከ ተሓሰብካዮ። ትብለኒ እኮ ጠፊእካ፣ ኣንታ ፋጨ። ደሓን፣ ደሓን፣ ሕጂ ናብ ዕላልና ክቕጽል እዩ። መቸም ከም ዝፍለጥ፣ ገለ ገለ ሰባት ትግርኛ ቋንቋ፣ ማለት ናይ ቋንቋ ጸገም ኣለኩም፣ ደርፍኹም ዋላ ንፍቕሪ ኣይከውንን እዩ፣ ፍቕርስ ኣይገልጽን እዩ ቋንቋና ይብሉ። ንስኻ እስኪ ከም ዓቢ ኣርቲስት መጠን ብዛዕባ እዚ እንታይ ምበልካዮ? ጎረቤትና መታን ከቃልሉ፣ ጸብጸብ ይብሉኺ መኣዛ ዘይብሉ። ደቂ ጎረቤትና መታን ከቃልሉ። ተባዕታይ መልሲ። ከምዚኣ መልሲ ሰሚዐ ኣይፈልጥን እየ እምበር ከማና ድፋቐር ዶ የለን? እንታይ እዩ እቲ ምኽንያት ከ ትብል እሞ? ብዙሕ እዩ ዘመኽኒ። እንታይ እዩ እቲ ምኽንያት ትብል? ዘይጥዕም ነይሩ እዋኑ። ባ፣ ዝገርም እዩ። ሕጂ እንታይ ክብለካ ደልየ መሲልካ ወዲ ኣፌ ዓርከይ? እዚ ንኹሉ ሰብ ድሕተት እንዲ፣ ኣብዚ ኣዲስ ኣበባ እዚ ካብ ትመጽእ ወይ ምስ መጻኻ ዘጋጠመካ ቻለንጅ ተሎ ቁሩብ ክተዕልለና ከም መዕለሊ ኮነና ኢለ እዩ። ተጋይሸ ዝላሲነ፣ ተጋይሸ ዝላሲነ። እዋ፣ ህይወት ኣዲስ ኣበባ ከመይ ድዩ ማዕረ እዚ? ተነብዕ ትነብዕ ኩሉ ኢኻ ትኸላ። ኣጆኻ ኣጆኻ ኣይትንባዕ። ወማዕረ ክንድዚ ድዩ? ከመይ ድዩ ግን ህይወት ኣዲስ ኣበባ? እንታይ እዩ ትደንበዐካ ሽግርከ? ኣብ ገዛና ዘለኹም ተቐማጦ ሰብ ትግራይ፣ ንዑ ውጹ ሕጅስ። እዋ፣ እወ፣ ናይ ገዛ ክራይ ጸገም ኣሎ፣ ሓቅኻ ኢኻ ኣብዚ ዓዲ። ግን እንታይ ደኣ እዞም ኣውሮጳ ዘለዉ ንስኹም ትሕሹ ገለ መለ ገለ ድብሉ? ንዓኹም ከም ትሕሹ እዮም ደዕልሉ። ናብራና መሬት ሰማይ፣ ምስቱና ኣኽራን ሜዳ። ናብራና መሬት ሰማይ፣ እንታይ ደኣ ወደይ፣ ኣየናይ ሰማይ ኣየናይ መሬት ምዃኑ እኮ ጠፊእና። እቶም ደገ ደለዉ ከዓ ንስኹም ትሕሹ እዮም ድብሉ። ኩሎም ኣውሮጳ ደለዉስ ኣብ ኢትዮጵያ ደለዉ ኣርቲስት ትሕሹ እዮም ድብሉ። ሰብ በሃላይ ፍጥር ክብል ኢሉ ይብል ክብል እዩ። ደሓን ደሓን፣ ከምቲ ንኹሉ ሰብ ንሓቶ እዩ ጆኻ። ከም ተመርዓኻ በዓል ሓዳር ምንባርካ ንፈልጥ ኢና። ኣብዚኣ ግን በይንኻ ኣለኻ። ሕጅስ ካብ ደገና ከምቲ ድዕልዎ ጀምዓኻ ኣብ ከቢድ ፍቕሪ ነይርኩም ኢኹም ተመሪዕኹም ሓዳር ጌርኩም። ሕጂ ግን ኣብዚ ዓዲ በይንኻ ከም ዘለኻ ፈልጥ እየ። ስለዚ እንታይ እዩ? ግዜ ምፅእዎ ኣንፈትና፣ ኣንፈትና፣ ኣንፈት ክልቴና በበይኑ ተኾነ። እዚ ኩሉ ፍቕሪ ተፈላሊኻ ከም ዘይከኣል እፈልጥ እየ። እሞ እንታይ ትሓስብ ሕጂ? ይመስል ዶ ይኸውን ዝተባተኽና? ይመስል ዶ ይኸውን ዘይንራኸብ ንሕና? እዋ፣ ቀስ እባ ወይለይ። እንታይ ደኣ እታ ወዲ ሕፊ ሓወይ፣ ኣነ ከም ዝፈላለኹኻ እኮ ጌርካኒ። ኣነ ደኣ ክትራኸብ ደሊ። ክንራኸብ፣ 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 ክንራኸብ ኢና። ክንራኸብ ወይ ዘይበል ፍቕሪ ኣሎ መንጎና። ክንራኸብ ኢና ኣይንነብርን ተፈላሊና። እወ፣ ክትራኸብ እንዲ ድሌትና ናይ ኩላትና ወዲ ሕፊ ሓወይ፣ ኩላትና ንፈልጦ ኢና ፍቕሪ ናይ ክልቴኹም። ማራ ግን ተንጸርጽራ ኣለኻ። ኣበይ ድያ ደላ? ስግድበትና፣ ወይ፣ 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 ወይ። ዘላ ፍቕሪ። እታ ኾንካ እታ ወዲ ሕፈሮም። ኣብዚ ቀረባ ከላ ኢኻ ክንድዚ? ንምንታይ ደይትኸዳ? ዝደልዮ እንተ ዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ንዓደይ ዓይኒ። ሕራይ እንታይ እዩ እቲ ጸገም? ኣሃ፣ ናይ ኣየር እዩ ተሳኢኑ ማለት እዩ። ደሓን ከነለቅሐካ ኢና ወዲ ሕፈሮም ዓርከይ። ሕራይ፣ ተኸታተልቲ ይድውሉ ኣለዉ። ዕላልና ኣብ ምዝዛሙ ገጹ እዩ። ሄሎ። ሃሎ። ሃሎ። ኣነ ንወዲ ሕፈሮም ማራ እየ ዘድንቖ። ኦኬ። ከምኡ ኣርቲስት ኣብ ሙሉእ ዓለም ኣይረኣኹን። ኦኬ፣ ግን ኣይነገርካናን ኣድራሻኻ፣ ሽምካ፣ መን ክብል? ኣነ ነጋሲ ሕፈሮም ይበሃል፣ ሓዊ እየ። እምበኣር ስድራ ምልእቲ ኣገዲምካያ፣ እዚኣ ኸኣ ጽብቕቲ ሽጣራ። ሕውነት እያ ሓይሊ። ዋ፣ ኣርኢኻና እኮ፣ የሕዋትካ፣ በዓል ኣቦኻ ገለ ጌርካ እኮ ኣገዲም ቃልቃል ኣቢልካያ፣ ጽብቕቲ ሽጣራ እዚኣ ዝዓርከይ መዓረይ። ኣንታ ፈራሕ ጎራሕ። ናይ ብሓቂ፣ ናይ ብሓቂ ጉርሒ። ገጅፍ ሰብ ጎራሕ ሎማዓንቲ እየ ርእየ፣ ክቡራት ተኸታተልትና። ሓራይ ናብ ዕላልና ክንኣቱ ወዲ ሕፈሮም ሓወይ፣ ሕጂ፣ ኣርቲስት ሃገርና ንምዕባይ ወይ ንምትሳእ ወይ ንምዕባለ ናይ ኩላትና ሓላፍነት እዩ መቸም። እዚ ኢደ ኢድካ ኢልካ ዝግበር ነገር እዩ። ናተይ ናትካ ወይ ናይ ግለሰብ ኣይኮነን። ብሓባር ክዓቢ እንተኾይኑ ግን እንታይ ክንገብር ኣለና ትብል? ስመር እሞ ብሓባር ንዕየየ። ደወል ስለ ዝበዝሐኒ ድኽእል፣ ቴክስት ክትገብሩለይ ትኽእሉ ኢኹም፣ ወይ ድማኒ ኣብ ቴሌግራም ናተይ ተስፉ ብርሃነ ብድብል ጸሓፉለይ። ዝሰደድኩምለይ ዕላላት እውን ኣሎ። ከከም ግዜኡ ከዕልሎ እየ፣ ከከም ኣቀራርብኡ ክቐርብ እዩ። የቐንየለይ እቶም ዕላል ዝሰደድኩምለይ። ሕጂ እውን ናይዚ ርእይቶ ተሎ፣ ኣይትሕመቑ። ካባይ ዕላል፣ ካባኹም ኮመንት ክጽበየ። ላይክ፣ ሸር፣ ኮመንት፣ ሳብስክራይብ ጌርኩም፣ መደብና ከተማዕብልዎ በዚ ኣጋጣሚ ይላበወኩም ማለት እዩ። የቐንየለይ።